ኢየሱስ እዚዩ ክብረትና እግዚአብሔር ኣብ ቅድሜኻ ካብ ምግልጋል ኢየሱስ እዚዩ ክብረት ንዓይ ምዝማር ንዓኻ እዚዩ ክብረት ንዓይ እዚዩ ክብረተይ እዚዩ ክብረት ንዓይ ምግልጋል ንዓኻ አሜን ኢየሱስ እቲ ካብ ጥንቲ ዝተመደበለይ ክንደይ ባህ የብል حساب واملعلي بكريستوس يسوس قالت ومستيرو أبا يوحيزو حبتي تسقو صادق حزبي صدق خازلوني بزيت حقوسكا زتقبكاني قرني كمناي قوباي العلكايو كمشدن أنبسا حيلي حديث كايو أمين يسوس شمكاي بارخ حيلنا زحدث كاو الداملا هاليلويا كندي تعوميو أبقد ميقتكا سلخلو بمسقانا زقوتنا زقبعاكا كيبدلنا بمنفسكا سلزخوننا نماسوكا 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 يسوس تعوميو أم قدمي قدكا لكلو بمسقانا زقوتنا اندرقتنا كينا مسكن بزح نقري حواتي يدحس بزح مغنياتات يدمت بك نغيت عطن بزح نقري يدمت كن زقوتنا بعل بيتروس كوميم جيروم نفت كرن كدي وخلو زغوتهم بيتسب نيروم دخام نيروم عد يوم كيدوم كن كبر أملاك كريوس لزنبروم زغوتهم نارغوت وديبوم هاليلويا زغوتنا نارغتنا بمنفسكا سلزخوننا نمسجنكا نمسجنكا نمسجنك نمسجنك نباركك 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 عتافتوي نمسجنك عتافتوي نمسجنك دوس لزبك تا يسوسي بارخك أتا يسوسي كرماوي كبرخانا رأنا نمسكنك እግዚአብሔር أبونا سلزخونك هاليلويا لبنا زخ حسبه خلو እግዚአብሔር كندي فقرخ እግዚአብሔር نمسكنك أتا فتوي نمسكنك عتافتوي بارغك فتو يسوسي يمسجنك أبوي سلزخونك فتو يسوسي يمسجنك يسوس بهان فتاولوني كالا ايدلني ينسو أهلن زرد علي
አቦአሎኒ ካለ አይደልን የንሱ አኽለል ሃሌሉያ ኢየሱስ እንታይ ክመልሰሉ ዘፍቀረን ጎይታ ቅዱስ ዜማ ጌረስኪ ክፍትን ወሬታ ክወግሕን ከሎ ረዲኡኒ እሞ بمزمور مسجنا سموك مسو نحاكي تحالف كوكوا بلا سبخيات عتيدة يوي قرم فريا نانبعكو زتقرعكو አይተመለስኩንኮ ከምዝኸድክዎ ሰሓቕ እልልታ ኣፈይ መሊኡ ኣውጂሉኒዩ ጎይታ ኢየሱስ ንምስጋናኡ ክውዝውዘልካይ ሽግናይ ምስጋና ክውዝውዘልካይ ሽግናይ ምስጋና ክውዝውዘልካይ ሽግናይ ምስጋና ክውዝውዘልካይ ሽግናይ ምስጋና ኣምላኽ ክነስኻ ተዋሪድካ ስለይ ኣነ ንኽኸብር እንታይ ኣሎ ዘይኮንካለይ ዘይተቐበልክዎ የብለይን ካባኻ ብዘድልየኒ መሊካለይኻ نبدلي محرت كركب ندخامي تسقا كقبل آخيل كاني إخاك قربنا بزوفان تسقاخا كوز وزلكاي شقناي مسكنا أبدخامي دي قدفكا يسوس كوز وزلكاي شقناي مسكنا كوز وزلكاي شقناي مسكنا كوزوزلكاي شقناي مسكنا يسوس بهال فتاولوني كالا ايدلني نسو اخلني زرد علي ابوالوني كالا ايدلني نسو اخلني هاليلويا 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 يسوس أنت بكينا بكي كبكي بلاينا يسوس سمي يبارك يسوس كم مرقم حقي تشايت أنا يقول هاليلويا حسابو قبط أنتي هاليلويا أنت زماريت كم زيلا زميرة هاليلويا ويتا زفكرنا نني حاتيات ملسي وي نني حاتيات متعرق إلو أيكونن جينا حاتياتنا بعلم كياتو كلنا واو سيابي رافك إيرونا بك እግዚአብሔር አፍቂሩና ጌና ኢላ በቃ በጣም ይገሪሙነት ምግላጽ በናይ ኃጢአት ምውርራድ ነናይ ኃጢአት ግብረ መልስ ሲሉ ይኮነን ኢየሱስ ሃሌሉያ አፍቂርኒ ጌና ዓለም ከይተፈጥረት እሱ ባዕሉ ፍቅሪ እግዚአብሔር ሃሌሉያ ስም ይባረክ ሽምካ ይባረክ ሃሌሉያ ሐሳብ ካብ ልዕሌና ሰናይ ስለዝኾነ አይርእኔን የማን ጸጋም ኮሙ በሉ በቃ ሐሳብ እግዚአብሔር ይዘለና ህዝበይ አጆና በቃ ሐሳቡ ዕላሙ አባና ሰናዩ መድኃኒው እግዚአብሔር ሃሌሉያ ስለዚህና ኸምዝ ንብሎ ሃሌሉያ አታፍትወይ የመስግነካ አታፍትወይ ዓለም ጫው ጫው ትበል እመስግነካ አይቋርጥኔ ምስጋናይ
عتا يسوس يمسجنك عتا يسوس كبر خندار أخوي زمسجن هاليلويا تأمرات مش رأخوي يكون سخاب على خات أمراتي خاك زي أبهير سخاب على خادنكي خاك زي أبهير هاليلويا سمي يبارك thank you سلو كله هاليلويا كبر نشمو يكون هاليلويا آمين يسوس هاليلويا يسوس قويتاي زي أبهير يمسكن ماليسنا خبز منفذ زكي وصانا هاليلويا ماليسنا وكلك خنو بلينا هاليلويا داويد تايلو عفتز فرح كلش أبا خيوكل توكلتنا زي أبيهري هاليلويا زي أبيهراي مرمرني زي أبيهراي بتصحني هاليلويا سلازيكم خنو بلينا أب عقمي تأمامينا زقبرو كله كنتيو أب عقمنا تأمامينا أب رسنا أمثالكم يلولو أب لبونا خاي تتصقع أب رس خاي توكل يلولو هاليلويا أب كل ما قد خاقن نوع حساب موشدو ما أكايدا خاقن قنعيلو هاليلويا أب كله أكايدا أب كل ما قد خايلو هاليلويا سلازيكم إلنا لومي كنزمرينا بكن معاملة هاليلويا مملي سيوكلك مملي سيتصقعك هاليلويا علامة أب لعلي سناي سلازقنا ممليسة أفتو زخف قالو زمنكو أبا خيوكل أفتو لبيز فرح لكو أبا خيوكل أفتو تشاو زبزح لكو أبا خيوكل هاليلويا تسفانا أموني هاليلويا كم دفت سامدو مخقوب رأي يسوس أمامينا زقبرو كلو ناتكا ترفو خسارة عقمين داريقو زوسنو كلو وسانيتا ترفو خسارة أب عقميت أمامينا كنبرو زفتنات كنبرا ترفو دخا نعقمين داريقو زوسنو كلو وسانيتات ترفو خسارة نحيل خان نخلت كان كحاسبو كالخو تبهي وتي تقعد انبزاز قرميو نحيل خان نخلت كان كاستمغرو كالخو تبهي وتي تعيو انبزاز قرميو ممالي زوك لكا ممالي زقعكا مهير كانيها تمجدو أريخاني ون تفرقو ممالي زوك لكا ممالي زقعكا مهير كانيها تمجدو أريخاني وتفرقو أب عقمين أمامينا كنبرو زفتنات كنبرا ترفو دخام نعقمين داريخو زوسنو كلو وسانيتا ترفو خسارة نحيل خان نخلت كان كحاسبو كالخو تبهي وتي تعيو انبزاز قرميو نحيل خان نخلت كان كاستمغرو خلخو تبهي وتي تعيو انبزاز قرميو يسوس ممالي زوك
ዘለካ መመሊሰ ዝጽግዓካ ምሂርካኒኻ ትመገዱ ኣሪኻኒ ትፍርዩ ኣባኻ ምውካል ክብረትዩ ኣባኻ ምውካል ምዕራፍዩ ኣባኻ ምውካል ምህዳእዩ ኣባኻ ምውካል ምብርታዕዩ ኣባኻ ምውካል ክብረትዩ ኣባኻ ይውካል ምዕራፍዩ ኣባኻ ምውካል ምህዳእዩ ኣባኻ ምውካል ምብርታዕዩ ዘይመጽእ መሲሉኒ ክትክዝ ብሕሉፈይ ካብ ምንዋሑ ዝተላዕለ ናይ ድኻም ዓመታተይ ንዓኻ ሒዘምበር እግዚኣብሔር ሓይለይ ዓቕማ ክእለታ ሂወተይ ከም ናይ ቅድሚ ሕጂ ንስኻ ኢኻ ምኽንያት ዓወተይ ንስኻ ኢኻ ኣብቲ ዘይከኣል ዓቕመይ ውግአይ ትዋግኣለይ ንስኻ ኢኻ ንኸረነይ እተግዕዞ ወደልየ ክሳዕ ዝስኖ ንስኻ ኢኻ ኣብቲ ዘይከኣል ሓይለይ ውግአይ ትዋግኣለይ ንስኻ ኢኻ ንኸረነይ ተግዕዞ ወደልየ ክሳዕ ዝስኖ ለካ እግዚኣብሔር ኣይትሕለልን ኢኻ ለካ እግዚኣብሔር ኣይትሕለልን ኢኻ ለካ እግዚኣብሔር ኣይትሕለልን ኢኻ ስኻ እግዚኣብሔር ኣይትደክምን ኢኻ ስኻ እግዚኣብሔር ኣይትደክምን ኢኻ ስኻ እግዚኣብሔር ኣይትደክምን ኢኻ ሃሌሉያ ኢየሱስ ኣይትደክም ኢኻ እግዚኣብሔር ሃሌሉያ ንከረነይ ከተግዕዞ እግዚኣብሔር ኣይትደክምን ዘይመጽእ መሲሉኒ ክትክዝ ብሕሉፈይ ካብ ምንዋሑ ዝተላዕለ ናይ ድኻም ዓመታተይ ብርሕራሕ ኢኻ ክትበጽሓኒ ምስ ፈተኻ ብናትካ ጊዜ ትንሣኤ ጌርካ ኣለኻ ሂብካኒ ዳግም ህይወት ሂብካኒ ናይ ትማሊ ዘይብለሉ ሓድሽ ክብሪ ዝረኣኹሉ ሂብካኒ ዕቤት ሓይልኻን ስልጣን ሂብካኒ ለካ እግዚኣብሔር ኣይትምርመርን ኢኻ ለካ እግዚኣብሔር ኣይትምርመርን ኢኻ ለካ እግዚኣብሔር ኣይትምርመርን ኢኻ ስኻ እግዚኣብሔር ኣይትምርመርን ኢኻ ኣሜን ስኻ እግዚኣብሔር ኣይትምርመርን ኢኻ ስኻ እግዚኣብሔር ኣይትምርመርን ኢየሱስ አንተ ብቻ ብቻውን ነው ጅማሬና ፍጻሜ የለውም እሱ ብቻ ኢየሱስ ብቻ አሜን ብቻውን ነው
ጅማሬና ፍጻሜ የለው ፍጻሜ የለው እንደ እግዚአብሔር ያለ እንደ አምላኬ ያለ እደነቃለሁ በምድር ስለሌለ እንደ እግዚአብሔር ያለ እንደ አምላኬ ያለ አሜን እደነቃለሁ በምድር ስለሌለ እንደ እግዚአብሔር ያለ እንደ አምላኬ ያለ አሜን እደነቃለሁ በምድር ስለሌለ አምላኬ ሚስተካከል ማነው? ጌታዬ ሚስተካከል ማነው? ኢየሱስ እግዚአብሔር ያለው እንደ አምላኬ ያለ እደነቃለሁ በምድር ስለሌለ እንደ አምላኬ ያለ እደነቃለሁ በምድር ስለሌለ እንደ እግዚአብሔር ያለ እንደ አምላኬ ያለ እደነቃለሁ በምድር ስለሌለ አምላኬ ሚስተካከል ማነው? ጌታዬ ሚስተካከል ማነው? ስለዚህ እደነቃለሁ እደነቃለሁ እኔስ እደነቃለሁ ገረማለሁ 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 አንተ ብቻውን ነው ብቻውን ነው ጅማሬና ፍጻሜ የለው ፍጻሜ የለው አንተ ብቻውን ነው ብቻውን ጅማሬና ፍጻሜ የለው ፍጻሜ ሃሌሉያ ቅዱስ እግዚአብሔር ያለ የነበርከው አንተ እኮ ነህ ለኔ ከለላ የሆንከው ቅዱስ እግዚአብሔር ያለ የነበርከው አንተ እኮ ነህ አንተ እኮ ነህ ከለላ የሆንክ ቅዱስ እግዚአብሔር ያለም የነበርከ አንተ እኮ ነህ ለኔ ከለላ የሆንክ እስከ ቅዱስ በሉ ቅዱስ
እግዚአብሔር ያለም የነበርክም አንተ ካንተ አንተ ኮነ ለኔ ከለላ ይሆንክኝ ከለላ ይሆንክ ሌላማ ልሃለው ምስጋና ፊት ሰዋለሁ ሌላማ ምን እከፍልሃለሁ ምስጋና ፊት ሰዋለሁ። ሃሌሉያ ኢየሱስ ክርስቶስ ጎይታን አምላክ ነው። እስከ ክብርን ጎይታ አምጾ እግዚአብሔር አምላክ ይመስገን። ሃሌሉያ ክብር ለአምላክ ይሁን። እግዚአብሔር አምላክ ይመስገን። በሰላም ናብ ቤት እግዚአብሔር እንኳን በሰላም መጻፍ እግዚአብሔር አምላክ ይመስገን። ቅድመ መተንባህታ መሕላፍና መጀመሪያ ንዓም ዕድል ክብሩ መንስያት ደቅና እግዚአብሔር አምላክ ይመስገን። ሶም ድማ አምላክ በአም ገይሩ ዝዛረቦ ስለዘሎ ተበመዝሙር ዲዩ እንተ ብቲ ዝብልዎ ቃል እግዚአብሔር አምላክ ይመስገን። نعم أدلك بابي Lord Heavenly Father, thank you for this. Lord Heavenly Father, thank you for this day. We just pray that you bless all of us, even you poor. We just want you to bless the sick people that who went to the hospital. And we just pray that you gave us this wonderful day. In Jesus' name I pray, amen. Isaiah 53. Who has believed our message, who the arm of God had been revealed to? He grew up before him like a tender shoot and like a root out of dry ground. He was despised. He had no beauty or majesty to attract us to him, nothing in his appearance for us to desire him. He was despised by all mankind, and he was despised by all mankind, and was he took up our sins and bore our sufferings, and he was pierced for our transgressions, and he was crushed for our iniquities, and we considered him punished by God, stricken and afflicted. And by his wounds we have been healed. Psalms 4. To the chief musician of Nignath, the Psalm of David. Hear me when I call, O God of my righteousness. Thou hast enlarged me when I am in distress. Have mercy upon me and hear my prayer. He of sons, thou, how long will it take me? How long will they turn my glory into shame? How long will they love vanity and seek after leasing Selah? And though that the Lord had set apart from him and his godly self, but him that set apart from his godly self, and be still. Him who has be still and awe and sin not. Commune with your heart and do not sin, but be still. They offer sacrifices and righteousness, but they do not, but trust in the Lord with all your heart. Psalms 23. The Lord is my shepherd, I shall not be in want.
He makes me lie down in green pastures. He leads me beside quiet waters. He restores my soul. He guides me in the path of righteousness for his name's sake. Even though I walk through the valley of the shadow of death, I will fear no evil, for you are with me. Your rod and your staff, they comfort me. Even though I walk through the valley of the shadow of death, I will fear no evil, for you are with me. Your rod and your staff, they comfort me. You present a table in front of the presence of my enemies. Surely I will live with goodness and love all my days as I dwell in the house of the Lord. Psalms 1. Blessed is the man who turns up the wicked, nor stands in the way of sinners, nor sits in the seat of scoffers. But he has his law of the Lord and meditates on his law day and night. He is like a tree planted by streams of water. Planted by streams of water. Planted by streams of water, and yields its fruit in its season, and its leaves does not wither. And in all that he does, he prospers. The wicked are not so, but they are like chaff and move like wind's way. Therefore the wicked cannot stand in the judgment and his judgment, nor congregation of the righteous. For the Lord knows the way of the righteous, but the way of the wicked perishes. Psalm 53, verse 1 to 6. The fool has said in his heart, there is no God, for they are corrupt and have done abominable iniquity. There is none who does good. God looks down from heaven upon the children of men to see if there is who understands, who seeks God. Every one of them have turned aside. They have together become corrupt. There is none who does good. Good, no, not one. Have the workers of iniquity no knowledge, who eat up my people as they eat bread and do not call upon God? There they are in great fear, where no fear was. For God has scattered the bones on him who encamps against you. For you have put them to shame, because God has despised them. Oh, the salvation of Israel that will come out of Zion. When God brings back the captivity of his people, let Jacob rejoice and Israel be glad. Psalms 3. O Lord, how many are my foes? How many rise up against me? How many rise up against me? Many say of my soul, he is. Many say of my soul, he is not. Many say of my soul, he's not. There's no help in the south from. There's no salvation in him from the Lord. But you are a shield around me. But you are a shield around me. You bestow glory upon me, and you bestow your glory upon me and lift up my head. When I cry aloud to the Lord, he answers me from his holy hill, Selah. Although tens of thousands, I will not fear although tens of thousands come up against me, I will not fear. No, I will not fear if tens of thousands come up against me in every side. And oh Lord,
Deliver me, O Lord. Save me, O God. For you break the for you break the for you break the cheeks of my enemies, and you break the teeth of the wicked. Though salvation in, from for salvation is in the Lord. Your blessing be upon your people, Selah. A thousand. What? A thousand may fall. 10,000 on your right hand, but will not come near you. Psalm 91, verse 7. Proverbs chapter 3, verse 1 to 10. My son, do not forget my law, but let your heart keep my command. Prolong the days and long life and peace will add to you. The mercy and truth not forsake you. Bind them around your neck. Write them on the tablet of your heart. And so find favor and high esteem in the sight of God and man. Trust in the Lord with all your heart and lean not on your own understanding. In all your ways acknowledge him, and he shall direct your path. Do not be wise in your own eyes. Fear the Lord and depart from evil. It will be health to your flesh and strength to your bones. Honor the Lord with your possessions, and with the first fruit of all your increase, so that your barns will be filled with plenty, and your vats will overflow with new wine. Praise the Lord. Praise the Lord, all you nations. Extol him. Praise the Lord. Praise the Lord, all you nations. Extol him, all you peoples, for great is his love toward us, and the faithfulness of the Lord adores forever. Praise the Lord. He who dwells in the shelter of the Most High will rest of the shadow of the Almighty. I will say to the Lord, He is my refuge and my fortress, my God in whom I trust. Certainly He will save you from the fowler's snare and from the deadly pestilence. Three shocking reasons why butter belongs. People come together, strangers, neighbors, our blood is one. Children of generations, of every nation, of kingdom come. So don't let your heart
is madly in love with you. So take courage, hold on, be strong. Remember where our help comes from. Come on, with all we've got, we sing. Jesus, our redemption, our salvation is in His blood. Oh, we sing. Jesus, light of heaven, friend forever, His kingdom come. So don't let your heart trouble. Hold your head up high, don't fear no evil. Set your eyes on this one truth. God is madly in love with you. So take courage, hold on, be strong. Remember where our help comes from. I got a feeling it's gonna get rowdy. Swing wild, oh you heavens, let the waves go up as the waters come down. Oh creation, everything with breath repeats the sound. Oh the children, clean hands, pure hearts, good grace, good God. His name is Jesus. All right, get to it. Swing wild. Swing wild with the heavens. Let the praise go up as the waters come down. All creation, everything with breath repeats the sound. All His children, clean hands, pure hearts, good God, good God. His name is Jesus. Swing wild on the heavens, let the praise go up as the waters come down. On creation, everything with repeats the sound. All His children, sing their pure hearts, good praise, good God. His name is Jesus. Let the praise go up as the waters come down. Of the heaven, everything with breath repeats the sound. Oh, His children, clean hands, pure hearts, good grace, good God. His name is Jesus. What's His name? We sing. Jesus, our redemption, protection, His kingdom come. Jesus, God of heaven, friends forever, His kingdom comes.
نسها بصايا بصايا يا وين بصايا يا وين بصايا يا وين بصايا بصايا أبزع عرفلو عيت مرحني أبزل عشقات وعلني بترخان مركز كان يصالني وتعالي أبزع عرفلو عيت مرحني أبزل عشقات وعلني بترخان مركز كان يصالني وتعالي أتمر في أتمر في أتمر في
እግዚአብሔር ይመስገን። አምላክ ይመስገን። ክብርን አምላክ ይሁን። ኢየሱስ ክርስቶስ ጎይታን አምላክ እዩ። እዞም ደቅና ሙሉእ ጥቕሲ እዮም ክወፅኡ ፀኒሖም ማለት ሙሉእ ምዕራፍ ማለት እዩ። ሕጂ ቀሊል ኣይኮነን። እግዚአብሔር አምላክ ይመስገን። ካብ 8 ላዕሊ ከዓ ኣትዮም ኣለዉ ጀሚሮም ኣለዉ ምስኦም ጆይን ገይሮም ኣለዉ ማለት እግዚአብሔር አምላክ ይመስገን። ክብርን አምላክ ይሁን። ኢየሱስ ክርስቶስ ጎይታ እዩ። ስለዚ አምላክ መሊሱ ንእምሮም ክባርኽ አምላክ ኣብ ዘመኖም ሂወቶም ኩሉ እግዚአብሔር ክመርሖም ካብ ኩሉ እከይ እንዳባለኸ እግዚአብሔር ኣብ ቤቱ ከዕብዮም ድማ ክፅልየሎም እግዚአብሔር አምላክ ይመስገን። ምክንያቱ ተረከብቲ ንሳቶም እዮም። እግዚአብሔር አምላክ ይመስገን። ክብርን አምላክ ይሁን። ስለዚ ክንፅልና አምላክ ይመስገን። ሃሌሉያ። እግዚአብሔር አምላክና ብጎይታና መድሓይና ብኢየሱስ ክርስቶስ ስም ነመስግነካ ኣለና። ዓብይ አምላክ ስለ ዝኾንካ ስምካ ይባረኽ። እግዚአብሔር ስለዞም ደቅና ድማ ንፅልይ ኣለና። ብጎይታ ብኢየሱስ ክርስቶስ ኩሉ ግዜ ምስኻ ክኾኑ ሓለውኻ ኣብ ልዕሊኦም ክኸውን ካብ ኩሉ እከይ ዘበለ ክስውሮም ይፅልይ ኣለኹ። በኢየሱስ ክርስቶስ ስም እምሮም ዘበለ ይባረኽ። ዘመን ህይወቶም ብኢየሱስ ክርስቶስ ስም ይባረኽ። ትምህርቶም ዘበለ ይባረኽ። ምስትውዓሎም ዘበለ ይባረኽ። ኣብ ኩሉ ቅድሜት ይውፅኡ። ካብ ኩሉ እከይ ግን ሓልዎም ካብ ክፉኣት እግዚአብሔር ዕርኹ ካብ ኩሉ ክፉእ ዘበለ ሲስተም ዝባርኽ እግዚአብሔር ክትባልሆም ብኢየሱስ ክርስቶስ ስም ይፅልይ ኣለኹም። ንወለዶም ድማ እግዚአብሔር ከመይ ገይሮም ከዕብዮም ከም ዝኽእሉ ድማ እግዚአብሔር ጥበብን ምስትውዓልን ክትቦም ድማ ይፅልይ ኣለኹ። እግዚአብሔር ኣብ ዝኸድዎ ዘበለ ኣብ ዝኣትዎ እግዚአብሔር ኣብ ኩሉ ብሉፃት ኮይኖም ይረኸቡ። እግዚአብሔር ሰይጣን ግን ኣብ ልዕሊኦም ኣይስራሕ። በኢየሱስ ክርስቶስ ስም ግብሮ ዘበለ ይፍረስ። እግዚአብሔር ስለ ኩሉ ነገር ነመስግነካ፣ ስለ ደቅና ነመስግነካ። ክብሪ ንዓኻ ይኹን። አሜን። እግዚአብሔር አምላክ ይመስገን። ክብሪ ንጎይታ ይሁን። እንኳን ናበይ መጻኹም ናብ ቤት እግዚአብሔር ሰላም መጻኹ። እግዚአብሔር አምላክ ይመስገን። ኢየሱስ ክርስቶስ ጎይታ እዩ። ከምቲ ልሙድ እቲ ዘሎ መደባትና መደባት ክንወስኽ ሓሲብና ግን እተን ክልተ መዓልቲ ብፍላይ ተረቡዕ ትመፅኡ ኣለኹም። ሕጂ ካብ ምውሳኽ መደባት ተቋሪፅና ማለት እዩ። ኣብተን ክልተ ሎም ክንምልና ክብርን አምላክ ይሁን። ስለዚ እቲ ረቡዕ ኩሉ ግዜ ካብ ሰዓት 6 ፈረቓን ዝጅምር ናይ ፀሎት ግዜ ኣሎ እዩ። ዝተኻእለኩም መጠን ዋጋ ከፊልኩም ማለት እዩ። ዋጋ ከይከፈልካ ዝውርከብ ነገር የለን። ስለዚ ረቡዕ ክንደይ ሰዓት 6 ፈረቓን እግዚአብሔር አምላክ ይመስገን። ንሓደስ ዝመፁ ነፍሳት ድማ ሽልማት ኣዳሊና ኣለና። ሓደስ ናብ ፀሎት ዝመፁ ማለት እዩ። እግዚአብሔር አምላክ ይመስገን። ስለዚ ሰንበት ከዓ ኩሉ ግዜ ልሙድ ከምዚ ሕጂ ጀመርናዮ ናይ ቃል አምላክ ናይ ፀሎት ናይ ኣምልኾ ናይ ብዙሕ ነገር ድማ ኣሎ። እግዚአብሔር አምላክ ይመስገን። ኣብኡ ናይ ትትረፉ መጀመርታ ሓደስቲ እስከ ትንከብ ዘሎ ሓደስቲ ይመስለኒ ኦኬ ፀሃየ ኣስማይት ሓፍታኒ ስለዚ ሓነታት በዚሖምን ኣሎ ማለት እዩ። እግዚአብሔር በሓነታት ባሪኹና ኣሎ ማለት እዩ። እንደሱ ተስፋለት ምሽ ግን ፀሃየ ሶሪ ፀሃየ ጆስኻና ኣሎ ሓነታት ነው እስከነ ስለዚ ብሰለስተ ሓነታት በእግዚአብሔር ባሪኹና ኣሎ ማለት እዩ። ክብርን አምላክ ይኹን። እንኳዕ ብሰላም ናብ ቤት እዚ መጻኹም እግዚአብሔር አምላክ ይመስገን። አይ ቲንክ
ምናልባት መታን ተትረፉሲ ድበቅ ዝበለጠ አለልታንስ እግዚአብሔር አምላክ ይመስገን አይፍለጥን ክብር ለአምላክ ይሁን። ስለዚህ ኣብ መንጎና ምህላውኩም አዲስ ጊዜ ደስ ይብለና ኳዕ ብሰላም ናብ ቤት አምላክ መጻኹም ናብ እግዚአብሔር አምላክ ይመስገን። ስለዚህ ስለኹም አምላክ ድማ ነመስግነ ክብር ለአምላክ ይሁን። ካልእ ሓድስ ኣሎ ድዩ? ምናልባት ዘይረአየኒ እግዚአብሔር አምላክ ይመስገን የለናን ዳሕን ዌልካም ባክ ዳሕን ሓድሽ ኣይኮነን ግን ክብር ለአምላክ ይሁን። ካልእ መዘኻኸሪ ትምህርቲ ድሕነት ኣብዚ ጀሚሮ ኣሎ ኦልሬዲ ማለት እዩ ሰዓት 10 ስለዚ ክደግሙ ትደልዩ ጽቡቕ ዘይተምሃርኩም ድማ ፕሊስ ክትመፁ ነተባብዕኩም ዘይተምሃርኩም ማለት እዩ። ስለዚ እንታይ ለዓንተቦ ዋጋ ከይከፈልካ ዝርከብ ነገር የለን። ስለዚ ሰዓት 10 ቅድሞ ተንኽእል ነርና ቅድሞ ተንመጽእ እሞ ኣብቲ ኣብዚ ቸርች ዝግበር ፕሮግራም ከይሓልፈና መታ እንተንረክብ ጽቡቕ ነይሩ። ግን ኣትሊስት እንተገደደ ግን ሰዓት 10 ንምጻእ እሞ ኣትሊስት ናይ ፍርቂ ሰዓት መታን ክትቀበላቶም ትድሕነ ዝመሃሩ ማለት እዩ። እግዚአብሔር አምላክ ይመስገን። ስለዚህ ሰዓት 10 ክትመጹ የተባባዕኩም እግዚአብሔር አምላክ ይመስገን። ስለዚህ መጽሐፍ ቅዱስ ከተንብቡ ኣለኹም ዶ? መቸም ንስጋ ዘልየና ምግቢ ንበልዕና ምሽ ስለዚህ መንፈሳዊ ዘልየና ከዓ ዝበለፀ ስለ ኣብዚ ጥራይ ዘይኮነሲ ኣብ ሰማይ ከዓ ዝጠቕመና ስለዝኾነ ካብ ምንባብ ዓደይ ንበዓል ፕሊስ 3-4 ምዕራፍ ምንባብ እዚ ኢዝነት ቢግ ዲል ኣይኮነን። ስለዚ እቶም ትምልሱ ዘለኹም እግዚአብሔር ዕዙዝ ይባርኩም፣ እቶም ዘይትምልሱ ዘለኹም ከዓ እግዚአብሔር ይባርኩም። ዝተፋለለና የምሽ ክብር ለአምላክ ይሁን። ስለዚ ተትምልሱ ነርኩም ከዓ ጽቡቕ ነይሩ ኣይንዋይ ግን ደሓን አምላክ ረደና ክብር ለአምላክ ይሁን። ኢየሱስ ክርስቶስ ጎይታን አምላክን ሎሚ ቃል ዘካፍልና አቡነ አማኑኤል እዩ። ቅድሞ ግን መባን 10 ስለ ቲንክ ርሹ ናብዚ ክዕድማ እሞ ስለ መባን 10 ቲ ንጎይታ ሒዝና ዝመጻና ኣብ ኢድና ሒዝና ህንጻበና ክብር ለአምላክ ይሁን። እግዚአብሔር አቦ ነመስግነካ ኣለና ውሉድካ ስለ ዝገበርካና ኩሉ ክብሪ ንዓኻ ይኹን። ካብቲ ዝርአን ዘይርአን እግዚአብሔር ኣምላኸይ ሓሊኻ ኣብ ቤትካ ስለ ዘምጻእኻና ደጊምና ንባርኸካ ኣለና። ስለ ዝጸንሓና ናይ ጸሎት ግዜን ናይ ኣምልኾን ድማ ኣዝና ነኽብረካ ኣለና። ሕጂ እውን እግዚአብሔር ኣምላኸይ ካብቲ ዝባረኽካና በረኸት ሒዝና መጺና ኣለና እሞ ንዕዮ ወንጌል ክኸውን ክትባርኾ ነቶም ንዕኡ ዘመሓድሩ ድማ ጥበብን استعالم كتبوا باسم يسوع كريستوس يصلي آمين. እግዚአብሔር ይባረክ። ከመይ ውኢልኩም ከመይ ሰንቢትኩም ናብራ ከመይ ኣሎ ወይ ናብራ ብጎይታ ከመይ ኣሎ እግዚአብሔር ይባረክ። ዕጫ በፂሑኒ ድማ ሎሚ
ቃል አምላኽ ካፍለኩም ኣነ እግዚአብሔር ይባረኽ ጽቡቅ ጊዜ ክህልወና እዩ ኣነ ኣብዚ ክመጽእ ከለኹ ኣነ ስለዚ መሃር ብጣዕሚ ደስ ኢሉኒ ዝመጽእ ሓደ ነገር ወይ ክለቀለይ ከም ዝኾነ ሒዘ ዝመጽእ እሞ ሕጉስ እግዚአብሔር ይባረኽ ሎሚ ዘካፍለኩም ቃል ማቴዎስ 26 ካብ 36 ስጋብ 46 እዩ ተጣዊልና ተንበብናዩ በጣም ደስ መበለኒ ኩልና ተጣዊልና ከነንበቡ ማቴዎስ 26 ካብ 36 ስጋብ 46 حوي فتوي كان بليو ማቴዎስ 26 ካብ 36 ስጋብ 46 ድሕሪ ኢየሱስ ምሳታቶም ጌተሰማኒ ናብ ትበሃል ቦታ ከደ ደቀ መዛሙርቱ ድማ ናብቲ ከይደ ክሳዕ ዝጽሊ ኣብዲ ተቐመጡ በሎም ንጴጥሮስን ንክልቲኦም ደቂ ዘብዴዎስን ተማልኤ ጉጉህን ክትክዝን ጀመረ ሽዑ ነፍሰይ ክሳዕ ሞት ኣዝያ ጉህያ ኣላ ኣብዲ ኩኑ ምሳይ ወንቁሑ በሎም ቁሩብ ርሒቕ ኢሉ ብገጹ ተደፊኡ ጸለየ በለውን ኣቦይ ዝከኣል እንተኮይኑስ እዛ ጽዋዕ እዚኣ ካባይ ትሕለፍ ግናኸ ንስኻ ከም ትደልዮ እምበር ኣነ ከም ዝደልዮ ኣይኹን ናብ ደቂ መዛሙርቱ መጽ ደቂሶም ረኸቦም ንጴጥሮስ ድማ በሎ ክሳዕ ክንዲ ዶ ሓንቲ ሰዓት ምሳይ ክትነቕሑ ኣይትኽእሉን ኢኹም ናብ ፈተና ከይተኣትዉስ ንቑሑን ጸልዩ መንፈስ ትዳልዩ ኣሎ ስጋ ግና ድኹም ከም ብሓድሽ ካልኣይ ሳዕ ከይዱ ኣቦይ እዚ ከይሰተኽዎ ክሓልፍ ዘይከኣል እንተኮይኑስ ፍቓድካ ይኹን ኢሉ ጸለየ ከም ብሓድሽ ድማ መጸ ኣዒንቶም በዓይዙ ነበረ እሞ ደቂሶ ረኸቦም ሓዲግዎም ከደ ሳልሳይ ከዓ ከም ብሓድሽ እቲ ኢልዎ ዝነበረ ጸሎት ጸለየ ሽዑ ናብቶም ደቂ መዛሙርቱ መጺኡ በሎም ደጊም ደቅሱን ዕረፉን እንሆ እታ ግዜ በጽሐት ወዲ ሰብ ከዓ ኣብ ኢድ ሓጣን ክተሓዝዩ ተንሱ ንኺድ እቲ ዘትሕዘኒ እንሆ ቀሪባ ኣሎ አሜን አቦ ንባረኸካ ኣለና ንምስግነካ ኣለና ስለ ኩሉ ነገር አቦ ሕጂ ድማ ኣብ እዚ ተሰብሲብና ቃልካን ክንመሃር እስኻ ቃልካ ክትፈትሓልና ክትረዳእና ክትምህረና ንጽልለና አቦ በኩሉ ነገር እስኻ ክበር ጊዜና ንኣኻ ንህባ ኣለና በኢየሱስ ስም አሜን እዚ ቅድሚ ምጅማርና እቲ እዋን ናይዚ መልእኽቲ እዋን እንታይ ከም ዝኾነ እሱ ነጊረይኩም ክንጅመር ኢና እዚ ናብ ጌተሰማኔ እንዳኸዱ እዮም ቅድሚኡ ድማ ማቴዎስ ምዕራፍ 26 እንድሕር ኢናዮ ጎይታ بتوم كهنات كختللو زماخرلو جزينيرو يهودا أحلفو زحاوو جزينيرو እንደገና ድማ ናይ ጎይታ አራት ናይ ፋሲካ ድራር ጌሮም አቦ ሙድኡ እዩ እዚ ነይሩ ስለዚ ካብኡ ምስ ወድኡ እዩ ንጌተሰማኔ ይኸዱ ነይሮም እንድሕር ዘኪሮም ዘርክብኩሞ ናብ ጌተሰማኒ እንዳኸዱ ከለዉ ንጴጥሮስ በቃ እስኻ ክትካድሐኒ ኢኻ ኢሉ ኢልዎ ጴጥሮስ ድማ ብጣዕሚ ተባዕ ስለ ዝነበረ ኣይገብሮኒ ኢሉ ድሕሪኡ እዚ በቃ ንጌተሰማኔ እንዳኸዱ ነይሮም እና ድሕሪ እዚ ይብል ኢየሱስ ምስኣቶም ንጌተሰማኔ ኸይዱ ጌተሰማኔ ብምስራቅ ትርከብ ጎቦ እያ በዚ ሸኸን እንደሪቕናዮ ድማ እቲ መቅደስ ኣሎ ኣብ ማእከል ኬብሮን ትበሃል ንሽተይ ሸለቆ ነገር ኣላ ከም ወሕዝ ነገር እያ እና እወን ንዑ ተሻጊሮም እዮም ንጌተሰማኒ ዝኸዱ እዚ መዓልቲ ድማ ናይ ፋሲጋ መዓልቲ ፋሲጋ ዓብዒሎም እዮም ናብዚኣ ናብ ጌተሰማኒ ዝኸዱ ስለዚ ኣብ ኢየሩሳሌም ብዙሕ ሰብ ነይሩ ብዙሕ መስዋዕቲ ይግበር ነይሩ እና እቲኣ ተሻጊሮም ክኸዱ ከለዉ ነዚ መልእኽቲ ክዘጋጀው ከለዉ
بتيع روبا زخيد ناي مسوعتي دم نيرو بك مسوعتي ناي بقى ناي كورمان كله زفسس بقوني يوزحل نو تشاجيروم يوم لقيت سماني زخل أنا انتهي اللي دي حسب دك أمزامو تواي فلتونيوم جن يسوس أبي كم زخيد دفلت إيو إزي دمريوس أب حسابو يمتص يخون أنا كحسبو خلقو نحدنا أنا متشرش جزيز دسوا دم كم زفسس أب كرانو اندافلت أيو بك أب جيت سمانة زخلنا إن أب تجيت سمانة مسبة حدما ندرك أمزامرتو انتهي بلنا أبزي صلحو يبرو أبزي صلحو أنا كتصلي يلو لسلسة سبات هزو خيدون نبيتروسن دك زبديوس يعقوبنا يوحنسن أبزي صلحو يلو كيدو كتصلي مالك يسوس بتحمي نايت صلوت بروجرام نيرو كل شيء عنده دفلة مس أبو زراحة بل سلذي صلوت طعمي أبزيع خفل عابي نجا كم زخونة يسوس يردنا بل تفليو نأبو ززار بلو بوتانا فلي زخونة بوتا تاجت سمان تبعل كم ويا فلي زبوتا نصلوت تخبون بوتا كبوتا عولي زبز حلا ناي أوليف تري زبز حلا بوتا طعمي صات زبالة سفر أبو خيدو يتصلي كم زنبر أس حجي أبو خيدو كتصلي جن أزياء صلوت جن بتعمي كاب كلهم صلوت بتعمي عبي صلوت يا بتعمي نايتشنك صلوت أبزي كفلو أنا كتصلي إيه يلو مسكدة كتكزن كحزن جمارين نفسه بتعم تجني على انتاي أبكرانيو كم سبيو يتفلت يسوع كريستوس ملو سبن ملو أملاخن يخوننبر بسجو انتاي أينت مخرا كم سبيو يفلت ناي مسكال مخرا نحاد سبب كون أين منا يونين بتعمي أسكاكي سخونة روماويان بتعمي اتناي أسكاكي كستاي expert كوينوملو كما يجيرهم نحدا وانجلينيا كما يجيرهم قس بقس زقتلو منقدينيو نا بتعمي أسكاكي سلازي انتهي يبلوم شعو نفسي بحزن كسع موت بتصيحة الله يبلوم تعم سقاب موت تنفس كستايلو ما تشاقي له سلازي سقابو زبصو نجر انتهيو إلنا دما كان حتى قبو يو مالتي سلازي أبتي ناي مسكال سقاي أبسقو زخون خون كله ناب أبت منفساوي نجر دمو كال شجر نيرو بتعامي حيال شجر نيرو مالتي سلازي زي ناي مسكال مخرا نقع حلفو بتعم أتقامي نيرو مالتي يسوس ود أملاك كم زي أبصلوت زد رسوم مقنع نايت أبيات كبلو نايت مسوعتي عبينات يرينا مالتي سلازي انتي إلو جنبيرو كتصلي وابوي زي ذكاء انت خوينو ذات صواه زيها كاباي تحلاف نيتناي تصوا انتي تصوا مالت حجي تصوا تحلف مالت طعمي حيال قال يبطا تصوا مالت ابو القيدان
ሪናዩ ዝመጻና ይበቅ ናይ እግዚአብሔር ቁጣ እግዚአብሔር ብቲ ሰብ ዓመፀኛ ኮይንዎ ከይተኣዘዞ ነፊግዎ ዝኸደ ንእግዚአብሔር ዝተቆጥዕሉ ፍትሓዊ ዝኾነ ቁጣ ጽዋ ይበሃል። ኣብ ብሉይ ኪዳን ብዙሕ ቦታ ተጽሒፉሎ ኣብ ኤርምያስ 25 እንታይ ይብል በቃ ኣብ ኢደይ ዘሎ ጽዋ ወይን ግን ቁጣ ዝመልኦ ወይኒ ከይድካ ንኣሕዛብ ኣስትዮም ይብል ክብሎ ከሎ ነቶም ሓጢኣተኛ እቶም መንገደይ ዘይክተሉ እቶም ዝነፈጉኒ እቶም በቃ ንዓይ ጠላት ዝኾኑኒ ጽዋ እሱ ስለዚ ኣብ ብሉይ ኪዳን ታ ጽዋ ቁጣዓ እያ ናይ ፍርዲ ቁጣዓ እያ ናይ ጎይታ ፍትሓዊ እዚ ሓደ ሰብ ክሓርቅ ከሎ ዘገብሮ ምላሽ ኣይኮነን እዚ ፍትሓዊ ዝኾነ ቁጣ እዩ ጎይታ ፍትሓዊ ስለ ዝኾነ እቲ ፍትሓዊ ምላሽ እዚ ኣጽዋዕ ብጣዕሚ ሓያል ስለ ዝኾነት ነዚኣ ክሰትያ ነይርዎ ጎይታ ኣብ ብሉይ ኪዳን ቁጣዕ ብዙሕ ቦታ ይርኢና ኣለና ኣብ ሶዶምን ጎሞራ ርኢና ኣለና እግዚአብሔር ከመይ ገይሩ ከም ተቆጣ ኣብ ኖህ ዘመን ርኢና ኣለና ከመይ ከም ተቆጣ ከመይ ገይሩ ከነዓናውያን ካብ መሬቶም ከም ዘሳደዶም ናይ እግዚአብሔር ቁጣ ርኢና መፂና ኣለና ግን ናይታ መጨረሻ ናይ ዓለም መጨረሻ ቁጣ ግን ኣባ ግን ካብ ፍየል ዝለየሉ ቁጣ እታ ቁጣ ሓያል ቁጣ ማንም ከብረዳ ኣይክእልን ስለዚ ጎይታ ኢየሱስ እንታይ ይብል ካባይ ተሕለፍ ኢሉ ይጽልይ በቃ እዚኣ ብጣዕሚ ኣሸጊራቶ ስለዘ ብጣዕሚ ሓያል ስለዘለ እንደገና ደግሞ ብዙሕ መንፈሳዊ ችግር ስለዘለዎ ማለት እቲ መንፈሳዊ ችግር እንታይ እዩ ኢየሱስ ናይ ኩልና ሓጢኣት እሱ ሓጢኣተኛ ከም ዝኾነ ተኮይኑ ናይ እግዚአብሔር ጠላት ኮይኑ እዩ ኣብታ መስቀል ዝኸውን ስለዚ ምስ ኣቦ ዝፈላለየሉ ግዜ ነይሩ ማለት እዩ ስለዚ ብጣዕሚ ንኢየሱስ ክርስቶስ ብጣዕሚ ኣሸጋሪ ግዜ እዩ ስለዚ ኢየሱስ ንሓደ ሰከንድ እንኳን ምስ ኣቡ ተፈላለዩ ዘይፈልጥ ኣብ መስቀል ከም ሓጢኣተኛ ተኮይኑ ክፈላለየ ከሎ ንጎይታ ኢየሱስ ብጣዕሚ ኣሸጋሪ ግዜ እዩ ስለዚ ይመስለኒ እዚ ኣምላኽ ካልእ መንገዲ ይህልዎ ነይሩ ማለት እዩ ኣምላኽ ኣብ ማቴዎስ 19:26 እንታይ ኢሉና ኣምላኽ ዘይክእልዎ ነገር የለን ኣይኮን ኣምላኽ ኩሉ ነገር ይኽእል እግዚአብሔር ኩሉ ነገር ይኽእል ግን ንምንታይ ነዚኣ ኢየሱስ ከምዚ ችግር ኣትዩ ክሓቶ ከሎ ምላሽ ይህቦ ዶ ወይ ዝም ይብሎ ዶ እቲ ታሪክ ስለንፈልጦ እግዚአብሔር ምላሽ ኣይሃብ እዚኣ ሕቶ ካልእ መንገዲ ተሕለወ ካልእ ኣዘራረባ ሰባት ብበዓሎም ስራሕ ክጸድቁ ኣይክእሉን ዶ ከም ማለት እዩ በቃ ካልእ መንገዲ የለን ወይ ካልእ ቅዱሳን ካልእ ሰባት ሒዞም ንመንግስቲ ክኣትዉ ኣይክእሉን እዮም ወይ ብሙሐመድ ኣሚኖም ክኣትዉ ኣይክእሉን እዮም ወይ ብካልእ ጻድቃናት ክኣትዉ ኣይክእሉን እዮም ወይ ሰብ ጥሩ ምግባሩ ንመንግስቲ ሰማይ ክኣትዉ ኣይክእልን በቃ እዚኣ ጥራሕያ በቃ እዚኣ ጥራሕያ ከም ማለት እዩ በቃ
ናይ እግዚአብሔር ምላሽ እዚያ እያ ናይ እግዚአብሔር ቁጣ እዛ ጽዋ ቁጣ ትበርደሉ ምክንያት ሓንትን እሳን ጥራሕ ምንም ኃጢአት ዘይፈለጠ እሱ ኢየሱስ ክርስቶስ ባዕሉ ናይ እግዚአብሔር በግ ኮይኑ መስዋዕት ክኸውን ነይርዎ ካልኣይ ቆሮንቶስ 5:21 እንታይ ይብለና ንሕና ብኡ ጽድቂ ኣምላኽ ምእንቲ ክንከውን ንሱ ኃጢአት ዘይፈልጥ ምእንታና ኃጢአት ገበረ ናይ ኩላና ኃጢአት እቲ መቅጣዕቲ እዩ ተሸኪሙ ዘሎ ኣብኡ እዩ ወሪዱ እቲ መንፈሳዊ ቅጣዕት ንሕና መሟት ዝግባእና በኃጢአትና ምክንያት እሱ ኢየሱስ ክርስቶስ ወሲዱ ስለዚህ ንክርስቶስ እዚ ብጣዕሚ ዓቢ ስለዝነበረ ካብቲ ናይ ስግኡ ቁስሊ እዚ ናይ መንፈሳዊ ስእሊ እዩ ዝበልጥ ዝመስለን ምስ አቡ ክፋላለ ነዚዩ ድማ ጎይታ ብጣዕሚ አጨናቂ ጊዜ ስለ ዝነበረ ኣብ ሉቃስ 22:43 መልአኽቲ ልኢኹ በቃ ሚኒስተር ክገብሩ ከጸናዕንኦ መልአኽቲ ላ በጣም ሓያል ጊዜ ዝነበረ ስለዚህ የመጀመሪያ ጊዜ ጸለየ ማለት ኃጢአት ዘምጽኦ ሽግር ብጣዕሚ ቀሊል ጌርና ከይንወስዶ ኣሕዋተይ ናይ ብሓቂ ኃጢአት ዘምጽአ ጉዳት ምስ እግዚአብሔር ምፈላለይ ማለት እቲ ዝግብኦ መስዋዕት እዚ ምፈላለይ ጠጠው ክብል አቢ ዋጋ እዩ በቃ ናይ ኢየሱስ ክርስቶስ ደም ኣብቲ ፋሲካ በዓል ከውልዑ ከለው ናይ ድራር ጎይታ ክገብሩ ከለው ናቱ ደም አልዒሉ እዚ ናይ ኃጢአት ስርየት ዝግበረሉ እዩ ኢልዎም ከም ኩሉ ሻክ ክንሓስቦ ከለና ክንሓስቦ ከም ዝንኽእል ገይሩ ናይ ድራር ጎይታ ስርዓት እዩ ንምንታይ እዚ ናይ ድራር ጎይታ ብጥንቃቄ ነገብሮ ምስቲ ናይ ጎይታ ሞቱን ትንሳኤን ዝተሓዘ ስለ ዝኾነ በቃ ዓቢ ነገር እዩ አቅሊና ክሪኦ አይደለም ኃጢአት ዘምጻና ሳዕቤን ብጣዕሚ ብዙሕ ነገር ካብ ጎይታ አፈላልዩ አነ ከሐስቦ ከለኹ ዓቢ ነገሩ የተገበይና ኣብቲ መስቀል ናይ ብሓቂ ወደር ዘይብሉ በቃ ዓቢ ነገር እዩ ተኸፊሉ ኣብ ቀራኒ ምስ ጎይታ አፈላልዩና በሽታ አምጽኡልና ስቃይ አምጽኡልና ጦርነት አምጽኡልና ኃጢአት ዘይገበሩ እንታይ አሉ ቤተሰብ አፈላልዩ ግን አንተን ናይ መጨረሻን ጊዜ እዚ ኃጢአት አምጽኡዎ ዘሎ ሞት አንተን መጨረሻ ጊዜ ኣብ መስቀል ክውዳእ ነይርዎ ለዚህ ነው እግዚአብሔር ኣብ ነዚ ጸሎት ምላሽ አይሃብም ምላሽ ይብሉ ትዝምታ ምላሽ አይኮነን የእግዚአብሔር ፍቃድ ናይ እግዚአብሔር ፍቃድ አበይ ነይሩ ሙሉ ዝኾነ መስዋዕት ክግበር እዩ ናይ ጎይታ ፍቃድ ዝነበረ
ስለዚህ ናብ ደቀ መዛሙርቱ ተመሊሱ ደቂሶም ረኸቦም ነጊርዎም ነይሩ አቦም እኮ ዘምጾም እኮ ምስኡ ክጽልዩ ዘለዎ እቲ ቦታ ነቲ አስሞፍ እቲ አየር ደቀ መዛሙርቱ አይተረድኡዎን ናይ ዓለም ሃጋንንትን ሰይጣን ባዕሉ ተሰብሰበሉ ቦታ ነይሩ ኢየሩሳሌም ኣብታ ግዜ ኩሎም በቃ እዚያ ነገር ከይ ክትፈሽል እዚያ ነገር ክስታይ ክትብል በጣም መንፈሳዊ ኢየሱስ ክርስቶስ ንጴጥሮስ ፈልጦ ይፈልጥ አይኮነን ኢየሱስ ክርስቶስ ይፈልጥ ነው ጴጥሮስ ከም ዝክሕዶ መጀመሪያ ክነግሮ ከሎ ክትከድሕኒ ኢኻ ክብኦ ከሎ ነዚ እድል ነይሩ ንጴጥሮስ ዋይ ክጽልይ ኢሉ ምንብርካክ ነይሩ ሓይል ከሓትት ምስ እግዚአብሔር ክማኸር ጸጋ ክቅበል ጸሎት ኣብ ጸሎት ምድፋእ ነይሩ ግን ጴጥሮስ ብጣዕሚ ተባዕ ስለ ዝኾነ ደፋር ስለ ዝኾነ ናብ ትዕቢትም ገጹ ዝኸደ ኖ ኣነ ድማ ፍቅርም ስለ ዘለዎ በጣም ጎይታ በጣም ይፈትው ግን ዘየለናን ከም ዘየለና መፍላት ደግሞ ሓደ ነገር እዩ እሱ በጉልበቱ ኖ አይከደካኔ ክብሎ ሪናለ እዚ ግን ጸሎት ጸልዩ ነይሩ ኣብ ብርኩ ተደፊዩ ጸልዩ ነይሩ ኣብ ፈተና አይማኣተውን ነይሩ ኣብዚም ዝነግሮም እዚዩ كتصليوا لكم يبلوم تقحون تصليوا እንደገና ድማ ይሐዝነሎም هو ስጋ ደኩም እዩ ግን መንፈስኩም ጸሎት ከም ደሊ ፈልጤ ግን ስጋ ደካም አቡ ዝነበረ ኃይልታት ብዙሕ መዓለ ዘይብሎም ኣነ እቲ ድኻም ዘምጻሎም ካብ መናፍስ ዝብል በቃ ድቅ ዝበለ በቃ ድኻም ሓደ ነገር ከይጸልዩ በቃ ዝገበ ስለዚህ ኣብዚ በጣም ይገርም አንተ ሰዓት እንኳን ምሳይ ተጊሕኩም ክትጸልዩ አይትኽእሉን ይብሎም እሱ ንዑ ክሕግዝዎ ደልዩ አይኮነን ብክስታይ ብጸሎት نعاتهم كندي مخرا كم زلو سلاز فلت أب صلوت اتو تنبركخ كبلو من النبي يعني أنا مالك እንደገና ካልኣይ ግዜ ኸይዱ ኣቦይ እዛ ጽዋ እዚኣ እንታይ ሰተኽዋ ክትሓልፍ ዘይከኣል እንተ ኮይነስ ፍቃድካ ይኹን ኣብ መጀመርያም ጸሎት ከማያ ፍቃድካ እንድሕር ዘይኮነ በቃ ምንም ችግር ፍቃድካ ይኹን ናተይ ፍቃድ አይኹን ኢየሱስ ክርስቶስ ተዓዛዚ ምዃኑ የርእየና ናይ እቲ ዝለኣኾ ፍቃድ ክገብር ናቱ ፍቃድ ናጎይታ ናይ ኢየሱስ ክርስቶስ ፍቃድ ድማ ብጣዕሚ ሸጊራቶላ ኣብዚ ብጣዕሚ ነፍሰይ
ህይወቴ ከም ነፍሰይ ክትወጽእ ደልያላ ኣብ ሞት ያ ዘላ ኢል እንደገና ክጽልይ ከሎ ኣብ ካል ወንጌላት ነጊሩናል ደም ዘለዎ እዩ ክስታይ ገይሩ እና ብጣዕሚ ሓያል ግዜ ከም ዝኾነ ብደንቢ ክርኢ እንኽእል ኢና ማለት ስለዚ ካልኣይ ግዜ ንጸልየኩም ናይ እግዚአብሔር መልስ ሓደ እዩ እታ መንገዲ ሓደ እዩ ናይ ምድሓን ናይ ስርየት ናይ ኃጢአት ስርየት ሓደ እያ ክልተ ኣይኮነን እንደገና ከዶም ከሎ እንደገና ደግሞ ደኺሞም ሪዮም ማለት እዩ ሳልሳይ ጊዜም ደከሙ ገይሩ ማለት እዩ ኢየሱስ ክርስቶስ ሰለስተ ጊዜ ንሓንቲ ጥያቄ ሰለስተ ጊዜ ሓቲቱ ንሕናስ ክንደይ ጊዜ ንሓቶ ንጎይታ ሓደ ሰባት ታይሉ ብዙሕ ድሕር በሓደ ምኽንያት ተጸልይ ተኮንከ በቃ እምነት የብልካ እንክል እሱ ካብ ሓቂ ዝረሓቀ እዩ ንጎይታ ደጋጊምና ክንነግሮ ከለና እቲ መልስ ድማ ኣብኡ ከም ዘሎ ክንርዳእ ኣለና እግዚአብሔር ዝም ክብል ከሎ መልሲ እንዳመለሰልና ጎይታ ኢየሱስ እታ ሳልሳይ ጸልዩ ክምለስ ከሎ መልሱ ረኺቡሎ ኣብ ቀራንዮ ከይዱ ታቀራኖ መስዋዕት ከም ዝኾነ ሁሉ መልሱ ረኺቡ እዩ ተሲኡ ስለዚ ንሕናም ድማ ናብ ጸሎት ክንድፋዕ ከለና ክንትስኽ ከለና እቲ ነገርና ኣራጊፍና ምኻድ ኣለና ማለት እዩ ንጎይታ ሂብና ጎይታ ክምልሰልና ነቲ ጸሎት ካብኡ ተጨንቅ ነገር ክህሉ አይደለም አራጊፍና ክንትስኽ ከለና ሰላም ክስማዕና አለው ማለት ሰለስተ ጊዜ ጎይታ ጸልዩ ታሳልሳይ ጊዜ ሽዑ ናባቶም ከይዱ ዝበሉ ካል ነገር ስለዚህ እታ ውሳኔ ናይ ቀራንዮ መስቀል ምኻድ ኣብታ ጸሎት ያትወድያ ስለዚህ ነቲ መኸራና ዝኽእለና ሓይሊ ኣብቲ ጸሎት ዝውዳ ማለት ኮይ አይገርመኩም ናይ ቀራንዮ መኸራ ሁሉ ኣብቲ ጸሎት ትወድዩ ማለት ሹ ናባቶም ንደቀ መዛሙርት ተመሊሱ ህዝቡን ገና ደቂስኩም ይሉ መቃ ያ ስጋ ጣዕሚ ሓያል ያ ስጋ ምቾት ያትፈቱ ናይ ብሓቂ ናይ ጎይታ ነገር እንዳደለና በቃ እንዳደለና ናይ ጸላይም ክስታ ያለው ናይ ጸላይም ድፋዕ አለው ክንጽልይ ከነና ንቅሶ ወይ ሆነ ነገር አንጊና ክንትሰኸላ ክንጽልይ ንድቅሶ ወይ በቃ ሰባት ጸሎት ክብሉና ከለው ጊዜ ይብለይ ንብሎ እዚ ናይ ጸላይም ክስተ ይዳለው እዚ ክንፈልጦለን ግን ድማ ስጋናንም ካብ ኩሉ ድማ ስጋና ተሽከረና ስጋና ደካማ በቃ ምቾት ያትደል ዋጋ ክትከፍል አይደል ስለዚህ ጎይታ ኩሉ ነገር ወዲኡ ናባቶም ክኸይድ ከሎ በቃ
እቲ ዝመጽኦ ነገር ኩሉ ፈሊጡ ከይድ ከም ምዃኑ ኩሉ ክስታይ ምስ ጎይታ ተረዳድዩ ኣብ መጨረሻ በቃ ተስኡ ክብሎም ንሪኦም ደቀ መዛሙርቱ እንታይ ከም ዝጽበዮም ብጣዕሚ ኣይፈልጡን ነይሮም ነጊርዎም ነይሩ ድማ ኩልኻትኩም ክትብተኑ ኢኹም ከም እቲ ሓላዊ ክውቃዕ ከሎ ቶም ኣብ ዓጊ ከም ዝብተኑ ዘካርያስ 13 ከምኡ ክትኾኑ ኢኹም ኢልዎም ክድማ ወዲያውኑ ድማ እንታይ ኢሉ ጌታ ምስተሳሑ ኣብ ገሊላ ሓሊፈ ክጽበየኩም እዩ በቃ ጎይታ ዝሐዝን ሰብ እዩ በቃ ብጣዕሚ ርህራሄ ዘለዎ ሰብ እዩ ከም ዝብተኑ ይፈልጦም እዩ እንደገና ደግሞ ከም ዝስብስቦም ድማ ይፈልጥ እዩ በቃ ከም ሐሰተኛ መራሒ ኣይኮነን ጎይታ እቲ ሐሰተኛ መራሒ ክብተን ከለኹ በቃ ኩላ ትብተን ማለት እዩ እዚ ግን ሐሰተኛ መራሒ ስለ ዘይኾነ ትክክለኛ መራሒ ኩሉ ነገር ድማ ኣብ ቁጥጥሩ ስር ዘሎ ስለ ዝኾነ እንታይ ከም ዝኸውን ኩሉ ነገር ስለ ዝፈልጥ ምስተሳኹ ክረኽበኩም ኢሉ ተስፋ ክቦም ንርኢ ማለት ስለዚ ጸሎት ኣብዚ ዝረኣናዮ ዓቢ ነገር መንፈሳዊ ውጊያ ከም ዘለና ክንፈልጥ ኣለና መንፈሳዊ ውጊያ ድማ ኣብ ቅድሚ መንፈሳዊ ውጊያ ምእታውና ተንበርኪክና ንጽልዮ ኣብዩ ዓወት እና ናይ ጸሎት ሰባት ክንከውን ኣለና ማለት ነው ናይ ጸሎት ሰባት ክንከውን ኣለና በቃ ኣብ ውግእ ቅድሚ ምእታውና ኢየሱስ ኣብ ቀራንዮ ገና ምእታው ብጸሎት ኦልሬዲ ሓይሊ ተቀቢሉ ኩሉ ነገር ሬዲ ኮይኑ ይኣትዎ ከምኡ ክንከውን ይደለና ማለት እዩ ናይ ሓቂ ጴጥሮስ ንጎይታስ እዚያ ጸልዩ ዝበሎም ሕራ ኢሉ ጸልዩ ነይሩ ሰለስተ ግዜ ኣይምክሓዶን ሓይሊ ምተቀበለ ነይሩ ዝብል ናይ እግዚአብሔር ቁጣ እዚኣ ናይ ጎይታ ኣብ መስቀል ዝገበራ ስራሕ ናይ እግዚአብሔር ቁጣ ኣብሪዳቶላ ኣዝሒላቱ ድዩ ዝበሃል ግን እሱ ኣብኡ ስለ ዝወደቕ ኩሉ ሰብ ድማ ኣውቶማቲካሊ ኣብኡ የጽምበር ማለት ኣይኮነን ኣቀዲምና እንታይ ኢልና እግዚአብሔር ኩሉ ነገር ዝኽእል አምላኽ ፍትሃዊ አምላኽ ኢልና ፍትሃዊ አምላኽ ስለ ዝኾነ ብሾርት ከት ምድሓን ዝመጽእ ማንም ሰብ ከም ዘየለ ሪና ኣለና ኩሉ ዝመጽእ ብጎይታ ኢየሱስ ጥራሕ ከም ዝኾነ ኣብዚ ክፍሪና ስለዚ እዚኣ ቁጣ ዘብረዳ ኢየሱስ ክርስቶስ እዩ ግን ንጎይታ ንሕና ደስ ዝነብሎ ብእምነት እዩ ብዘይ እምነት ንጎይታ ክነድስቶ ኣይንኽእልና ስለዚ ኣብቲ ቀራንዮ ተወድአ ኩሉ ነገር ናትና ጌርና ክንወስዶ እዩ ናይ ጎይታ ፍቃድ ማለት በቃ ኣብኡ ትሰርሐ ናትና ጌርና ኢየሱስ ክርስቶስ ኣብኡ ንዓይ ኢሉ ኩሉ መኸራ ከም ዝወሰደ ንዓይ ኢሉ
إلي كأمن كلخو بلبي آميني بأفي كمسكر كلخو እግዚአብሔር ቃል እትሰብ ይድሕን ማለት እዩ ስለዚህ ናይ እግዚአብሔር ቃል የጠንቀቀና እዩ እዚ ቁጣ ሰብ እንድሕር ነዚ አሚኑ ዘይተቀበለ እዚ ቁጣ አብሊዕ እዩ ዘሎ ማለት እዩ ስጋብ መጨረሻ ፍርዲ ስጋብ ምጽባ ይብሉን ሕጂ ታቁጣ አብሊዕ እዩ ያዘለክ ሮሜ 2:5 እሱ እዩ ዝብለና ማለት እዩ እንታይ ይብለና ግና ብትረት ልብኻን ብዘይ ምስሕንካን ብዘይ ምንስሓካ without repentance ማለት እዩ በታ ቅኑዕ ፍርዲ እግዚአብሔር ዝወርደላ መዓልቲ ቁጣዓ ንባዕልካ መቅዘፍቲ ተእክባለኻ ይበቅ ኣብቲ ቀራንዮ ተገበረ ስራሕ ዘይኣምን ሰብ ነዚ ወንጌል ዘይቅበል ሰብ በቃ እዚኣ ቁጣ አብሊዑ ኢሉ ያዘለክ እግዚአብሔር ፕላን ቢ ከም ዘይብሉ ብደብዩ ነጊሩና ኣብ ኩሉ ቦታ እንድሕሪና ኣብ ጉልሕ ኢላ ንዓይ ዝረኸብኩ ኣብ ዮሐንስ 36 ዝረኸብኩ እንታይ ትብል እቲ ብውልድ ዝኣምን ናይ ዘለዓለም ህይወት አለስታ አንብበለይ በወዲ ዝኣምን ናይ ዘለዓለም ህይወት አላቶም እቲ በወዲ ዝኣምን ግና ቁጣዕ አምላኽ ዳብኡ ይነብር እምበር ንህይወት አይክርያን እዩ አሜን ስለዚህ ዘይኣምን ማለት በቃ እቲ ኣብ ቀራንዮ ተሰህረህ ኢየሱስ ተወዲኡ ዝበለ ብኡ ብትስራሕ ዘይኣምን ሰብ በቃ ናይ ዘለዓለም ህይወት አይረክብን በቃ መንገዲ ኢየሱስ ክርስቶስ ጥራይ ከም ዝኾነ እዩ ዝረዳና ማለት ስለዚህ ኣብቲ ቀራንዮ ተገበረ በጣም ኃያል ነገር እዩ በጣም ኃያል ነገር ስለዚህ መስቀል ኩልሻ ክንዝክር አለና እቲ ተገበረልና ነገር ነዚዩ ጎይታ ናይ ድራር ጎይታ ትእዛዝ ዝሃበና ነዚዩ በቃ እቲ ተገበረልና ከይንርስዕ ዓቢ ነገር እቲ ክቡር ደም ዝፈሰሶ ከይንዝንግዕ ሓደ ግዜ እዚ ኩልሻ ዘይምስማዕ ኣብ ምዝንጋዕ ኩሉ ንኣቱ ንኽእል ኢና ማለት እዩ ኩልሻ ክንዝክር ከም ዘለና ገይሩ ንእዩ በቃ ታ ድራጎታ እንኳን ንዓና ክስታይ ዝገበረና ኩልሻ ንዝክሮ ማለት እዚ ተሰረሐልና ኣብ መስቀል ስለዚህ አሕዋተይ ምንም ኣብ ፕላን ቢ ዘይብሉ ቦታ ኢና ኣቲና በቃ እግዚአብሔር ይባረክ እንኳን ፕላን ቢ ደየሎ ናይ ብሓቂ ኣብ ክንደይ ክንምቀል ሓንቲ መንገዲ ሓንቲያ እሳ ጥራሕ ምክታል እግዚአብሔር ይባረክ ሲምፕል ዩ ወንጌልኩ ሲምፕል ዩ በቃ በጣም ኮምፕሊኬት ንገብሮ ናይ ብሓቂ ብሉይ ኪዳን እንድሕር በደንብ ያጽንዕናዮ እግዚአብሔር ከመይ ገይሩ ሞት ከም ዝወስዶ ከም ዝስእሮዩ ዝነግረና ዝነበረው ናብ ቅድሚት እንዳገበር እንዳራይ ሓድሽ ኪዳን ደሞ ከመይ ገይሩ ሞት ከም ዝሰዓሮዩ ዝነግረና ስለዚህ ግልጽ እዩና እግዚአብሔር ይባርኩም በጎይታ ዘለኹም ሰባት እግዚአብሔር መልሱ ጸግኡ ይብዛሃልኩም በጎይታ ዘይለኩም ሰባት ሎሚ ናይ ምድሃን መዓልቲያ እዚ ኣብ ቀራንዮ ዝፈሰደም ክቡር ዝኾነ ድፈሰም ናአጥና ኃጢአትና ዘንጻሐልና ምስ ጎይታ እግዚአብሔር ደራኽበና ሓንቲን እሳን መንገዲ እሳን ጥራይ ስለዚህ ነዚ ንጎይታ ኢየሱስ
ከም መድሕኒኹም ጌርኩም ክትቀበልዎ እላዘበኩም ማለት እዩ ኣብ ልብኹም ደሞ ኢየሱስ ክነግስ ኣሎ ኢየሱስ ምስ ነገሰ ድማ ኩሉ ነገር ዓይንኹም ይኸፈተልኩም ብሓቂ ንጉስ ተሸኪሙ ምዝዋር ማለት እኮ እንት ይርዳእኩም ዲዩ ናይ ብሓቂ ንኻልኦት ሰባት ድማ ክተርእዩ እዚ ድማ ላዘበኩም እግዚአብሔር ኣብዚዩ ይባረኩም ክንጸልይና ሃሌሉያ አቦ ንባረኸካ ኣለና ንምስክነካ ኣለና ስለ ዝነበረና ግዜ ስለ መሓርካና ስለ ተዓቢ መስዋዕት ዝገበርካና ንሕና ሓጢና ከለና ስቃናትና ወሲድካ ኣብ መስቀል ቀራንዮ ንሕና ክንከፍሎ ዘለና ስኻ ከፊልካና በጃ ኮይንካና መዚኻ ካብ ጠላት ሰፈር አውፂኻና ስለዚህ ጎይታ ነመስግነካ ኣለና ነኽብረካ ኣለና መድሓኒ ኢየሱስ ክርስቶስ ተባረኽ ተመስገን ስለ ዝገበርካና መስዋዕት ምስ ኣቦ ስለ ዝተኣረቅካና መንገዲ ስለ ዘረኣኻና ኩሉ ነገር ንባረኸካ ኣለና በኢየሱስ ስም አሜን